ሶ እዚኣ ትሪእዋ ዘለኹም 59,000 ናይ ኣሜሪካ ዶላር እዩ ዋጋ። ምናልባት US ዶላር ኣይተኣማምነናን እንድሕር ኢልኩም፣ ነዚ ሒዝካ ኣብ ገዛኻ ትሕቲ መሬት ድዩ ገለ መለ፣ ዶላር ኣብ ትሕቲ ገዛኻ ክትገብሮ ኣይትኽእልን ኢኻ። እዚ ግን ኣብ ገዛኻ ከተቐምጦ ትኽእል ኢኻ። Wherever you go, you can change it to money because this is hard money. It is heavy. I'm talking heavy. Like, imagine someone has to wear this throughout their wedding. Like, how do you dance in this? ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ናይ ሎሚ ኣርእስትና ብዛዕባ ወርቂ ክኸውን። መቸም ወርቂ እሞ ኸዓ ምስ ዓረብ ክንብል ከለና ካልእ ትርጉም እዩ ዘለዎ። ዓረብ ጥራይ ዘይኮኑ ድማ ኣብዚ ሚድል ኢስት፣ ካብ ኣፍሪቃ፣ ሚድል ኢስት፣ ከምኡውን ፋር ኢስት፣ ኣፍሪቃ፣ ማእከላይ ምብራቕ፣ ከምኡውን ርሑቕ ኤስያ፣ ምዕራብ ኤስያ እንተርኢና ኣብ ወርቂ ዘለና ርድኢት ፍልይ ዝበለ ካብዞም ምዕራባውያን ሃገራት ክንርኢ ከለና ማለት እዩ። እዚ ማለት ከዓ ኣብ ወርቂ ሕልፍ ዝበለ ርድኢትን ተገዳስነትን፣ ንወርቂ ኣብ ምሓዝን ኣብ ምጥቃምን ድማ ዓቢ ተገዳስነት ብፍላይ ድማ ብወገን ደቂ ኣንስትዮ ይረአ። እምበኣር ኣብ ዱባይ ክትዛወር ከለኻ ብፍላይ ንወርቂ ኢሉ ዝተሓፀ ቦታ፣ ጎልድ ሱቅ ዝብልዎ ኣሎ፣ ከምዚ ዕዳጋ ወርቂ ዝበሃል ዓቢ ቦታ ከም ትሪእዎ ዘለኹም። ትማሊ ምስ ሓደ ዓርኪ ኣብኡ ሒዙኒ ከይዱ ነቲ ቦታ ስኢልናልኩም ኣለና። እዚ ቦታ እዚ ጎልድ ሱቅ ወይ ከዓ ዕዳጋ ናይ ወርቂ እንድዩ ዝበሃል። ብኩሉ ወገኑ ወርቂ ንወርቂ ዝመልአ እዩ። ሶ ራእይዎ በል ወርቂ፣ ኣብዚ ወርቂ ዓዲ እዩ። ዓዲ ወርቂ ክበሃል ዱባይ ሰሚዕኩም ኣለኹም። ዓረብ መቸም ምስ ወርቂ ዘለዎም ዝምድና ኣብ መግለፂ ይርከቦን እንድዩ። በቃ ገለገሊኡስ ንክትገልፆ ከማን ኣሸጋሪ ዝኾነ ዕቤት እዩ ዘለዎ እቲ ወርቂ። ነዚ ተሰኪምካ ዝኸይድ፣ ብፍላይ ኣብ በዓል ኣፍሪቃ ተኸይኑሲ፣ ነዚ ተሰኪምካ ትኸይድ ልክዕ ንዑ ዝሕሉ ቦዲጋርድ ከም ዘድልየካ ጥራይ ኢኻ ትፈልጥ። ጎኒ ጎኑ ግን ነቲ ዱባይ ጎልድ ሱቅ ክንዲ ምንታይ ወርቂ ኣሎ? መቸም ብዛዕባ ዓረብ ክትዛረብ ከለኻ ወርቃዊ መኪና፣ ወርቃዊ ሰዓት፣ ወርቃዊ ዓራት፣ ወርቃዊ ገዛ፣ ኢቨን እታ ዝዓበየት፣ እታ ዝኸበረት ሸውዓተ ስታር ሆቴል ትበሃል፣ ቡርጅ ኣል ዓረብ ትበሃል። ንሳ እቲ ዝኸበረት ሩም ናታ እቲ ዓራት ብወርቂ ዝተሰርሐ እዩ፣ ብላዕሊ እውን ወርቂ ገለታት። ስለዚ ዓረብን ወርቅን ሲ ክትፈላልዮም ኣይትኽእልን ኢኻ። What's the most expensive thing you have here? This is the most big set in UAE. It costs 3 million dirham. Like, I don't even know what you would do with it. But these big things for weddings. Weddings. So someone wouldn't buy it and wear it in Dubai Mall? No, in Dubai Mall, no. Of course, yes. Okay, now obviously I can't afford that stuff. ጊነስ ወርልድ ሬኮርድ ዝሰብር መዓት ንብረት እዩ ዘለዎም። So crazy። ነዚ ራእይዎ፣ ነዚ ሒዙ ዝኸይድሲ ተኸዲንካ ዲኻ ክትከይድ ነዚ ወይስ ኣብ ገዛኻ ከተቐምጦ? ዓረብ ጥራይ ግን ኣይኮኑን። ናብ ህንዲ እንተኸይድካ ካብኦም ይገዱ። ናይ ዓረብ ዘለዎም፣ ንሕና ሓበሻ ዓረብ ወርቂ ንፈቱ ኢልና እንዲና ንዛረብ። ምስዚኦም ዓረብ ወይ ህንዲ ክነወዳድራ ከለና ነብስና ግን ምስ ዓረብ፣ ምስ ወርቂ ፍጹም ኣይኮናን። ኣዝዮም እዮም ወርቂ ዝፈቱ ሶም። ወርቃዊ ክዳን፣ ወርቃዊ ብጃማ፣ ወርቃዊ ቆብዕ፣ ወርቃዊ ዳቢሳ ከም ትሪእዎ ዘለኹም ጽንሕ ኢልና እውን ኩሉ ከነዝረኩም ኢና። እቲ ኩሉ ዝሰኣልናዮ እናረኣናኩም ክንከይድ ኢና። ናይ ሓበሻ ወርቂ እውን ኣብ መወዳእታ ከነርእየኩም ክንፍትን ኢና። ኣብ ሰለስተ ድኳናት ረኺብና ማለት እዩ። ጎኒ ጎኒ ነዚ ናይ ዱባይ ወርቂ፣ ዓረብ ምስ ወርቂ ዘለዎም ዝምድናታት እናረኣና ከለና ብዛዕባ ወርቂ ኣፍልጦና ንኸነዕቢ ድማ ኣገዳሲ መልእኽቲ ክሕልፈልኩም ክደሊ እየ። ወርቂ ምናልባት ንስልማት፣ ንኻልእ መጋየፂ ኮይኑ፣ ንኸምኡ መዓላ ዝኸውን ኮይኑ ክስምዓና ይኽእል እዩ። ግን ካብ ጥንቲ ወርቂ ብዙሕ ጥቕሚ እዩ ዘለዎ። ሶ ኣብ መወዳእታ ኣድቫይስ ክህብ እየ። ወርቂ ግን እንታይ እዩ ጥቕሚ ናቱ? ብዓለም ደረጃ ክረአ ከሎ፣ ከም ኢንቨስትመንት ክረአ ከሎ ናይ ወርቂ ተራ እንታይ እዩ? ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ዝተፈላለየ ንኹልና ክጠቅም ዝኽእል ኮርሳት ኣለና። ገለ ካብኡ ናይ ስቶክ ማርኬት፣ ስቶክ ማርኬት እንታይ እዩ? ብኸመይ ይሰርሕ? ኣበይ ይርከብ? ብኸመይ ኣነ ብንእሽተይ ገንዘብ ኢንቨስት ክገብረሉ ይኽእል ንዝብል ዝሕግዝን ተግባራዊ ናብ ስጉምቲ ዝወስደካ ትምህርቲ ኣሎ እሞ ራእይዎ። ካልእ ብዛዕባ ቢዝነስ ካብ መባእታ ክሳብ ቢዝነስ ትኣቱ ክሕግዝ ዝኽእል ትምህርቲ ኣለና። ናይ ኮምፒውተር ክእለት ንዘይብልኩም ካብ ፈለማ ክሳብ ዕብይ ዝበለ ደረጃ ዝሕግዝ ትምህርቲ ኣለና። ቪድዮ ኤዲቲንግ ክትመሃሩ ተደሊኹም ንኤዲቲንግ ዝሕግዝ ብቴሌፎንኩም ይኹን ብኮምፒውተር ዝተፈላለየ ኮርሳት ኣለና። ብክኢላታት ዝተቐረበ እዩ። ብቕልል ዝበለ መንገዲ ድማ ቀሪብናዮ ኣለና። ኣብኡ ይርከብ። ናይ ቋንቋ እንግሊሽ ትምህርቲ እውን ኣለና። ስለዚ ይጠቕመና እዩ እንተኢልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርስ ኣቲኹም ክትዓብዩ ትኽእሉ። Thank you። እምበኣር ወርቂ ከም ኢንቨስትመንት ክንሪኦ ከለና እንታይ መዓላ ኣለዎ እንድሕር ኢልና፣ ቀዳማይ ወርቂ ገንዘብ እዩ። ብፍላይ ኣብ ከምዚ ሕጂ ዘለናዮ ኢንፍሌሽን ዝበሃል ንቁጠባ ናይ ዓለም ክርብሽ ከሎ፣ ምንሃር ዋጋታት ከጋጥም ከሎ፣ ባጤራታት ቫልዩ ከጉድል ከሎ፣ ዩሮ፣ ፓውንድ፣ ካልእ ባጤራታት ናይ ኣፍሪቃ ኩሉ ዋጋ ናይ ምግዛእ ዓቕሙ ታሕቲ ክኸይድ ከሎ፣ ወርቂ ሄጅ ወይ ከዓ መከላኸሊ ናይ ከምዚ ዓይነት ሪስክ ይኾነካ። ስለዚ ወርቂ፣ ገለ ክፋል ወርቂ ምህላው ኣገዳስነት ኣለዎ። ንኣዋልድ ጥራይ ዘይኮነ ንኣወዳት እውን ኣገዳስነት ክህልዎ ከም ዝኽእል ምፍላጥ የድሊ ማለት እዩ። ካልእ ወርቂ ባንክራፕት ኣይከይድን እዩ። ወርቂ እንተለካ ኮይኑ ድሓር ሪስክ ናይ ወርቂ ክነግረኩም እየ። ነዚ ጥራይ ሰሚዕኩም ኣይትኸይዱ። ሶ ወርቂ እንተ ሒዝካ ኣለኻ ባንክራፕት ክትከውን ኣይትኽእልን ኢኻ። ገንዘብካ ኣብ ባንክ ዘሎ መንግስቲ ሎክ ክገብሮ ይኽእል እዩ። ሃገራት እውን ባንክራፕት ይኾና እየን። ንኣብነት ኣርጀንቲና ባጤራ ናታ ትርጉም ዘይብሉ ኮይኑ፣ ዚምባብወ ከምኡ፣ ካልኦት ሃገራት ባንክራፕት ክኾና ይኽእላ እየን። ወርቂ እንተለካ ግን ባንክራፕት ኣይከውን እዩ። ስለዚ ኩሉ ግዜ ወርቂ፣ ገለ ክፋል ናይ ወርቂ ውሕስነት ኣንጻር ዝኾነ ዓይነት ሲስተም እውን ክኸውን ከም ዝኽእል ክንርኢ ኢና ማለት እዩ። ተወሳኺ ሊኩዊድ፣ it's highly liquid። ሃይ ሊኩዊድ ክንብል ከለና ወርቂ ኣብ ዝኾነ ግዜ ብፍላይ ብሕጋዊ መንገዲ ተገዚእካዮ ብቐሊሉ ናብ ገንዘብ ክትቅይሮ ትኽእል ኢኻ። ገዛ እንተለካ ኣብታ ተሸገርካላ ክሸጦ ኣይትኽእልን ኢኻ። ክዳን እንተለካ ፈጺምካ እውን ክሸጦ ኣይትኽእልን ኢኻ። ወርቂ ግን ሊኩዊድ እዩ። ብመንጽሩ ቀልጢፍካ ናብ ካሽ ቀይርካ ሽግርካ ክትፈትሕ ትኽእል ኢኻ። ካልእ ናይ ወርቂ ፍሉይ ኖውለጅ ኣየድልየካን እዩ። ኦፍኮርስ ርድኢት ክህልወና ኣለዎ። ብዙሕ ግዜ ወርቂ ምትላል እውን ዝግበረሉ እዩ። ሶ ኣብ ወርቂ ዝተፈላለየ ሓበሬታታት እዩ ዘሎ። እቲ ዝኸበረ፣ እቲ ዝበለጸ ወርቂ ኣይ ቲንክ 21 ካራት፣ ካራተ ይመስለኒ። ኣብዚ ሕጂ ካልእ ቪድዮ ገይረ ነይረ፣ ረኣይዎ፣ ኩሉ መዐቀንታት ናይ ወርቂ ዝገልጽ። ኣብዛ ቪድዮ እውን ሊንክ ክንገብረልኩም ክንፍትን ኢና። ስለዚ ብሓፈሻ ብኣ ከይድኩም ረኣይዎ፣ ኣብ ዲቴይል ናይ ወርቂ ክኣቱ ኣይኮንኩን። ግን ወርቂ ብዙሕ ፍልጠት ኣየድልየካን እዩ። መሰረታዊ ካብ ውሑስ ቦታ ተገዚእካዮ ፍሉይ ኖውለጅ ኣየድልየካን እዩ ወርቂ ንኽትሕዝ። እዚኣ ድማ እታ ዝጸበቐት እያ። ከምኡውን it's life saver። ኩሉ ነገር ክበላሸወካ ከሎ ወርቂ እንተጸኒሕካ፣ ካቴና እንተጸኒሓትካ ሸይጥካ እውን ክትገላገል ትኽእል ኢኻ። ስለዚ sometimes gold is life saver ይብልዎ። So እዛ ሰዓት ናተይ ወርቂ እንተትኸውን ነይራ ንኣብነት ኣይኮነትን ድያ፣ ኣብ ገለ ነገር ሓደጋ ተወዲቐኒ ንዓ ሸይጠ ህይወተይ ከብል እኽእል እየ። ብመንጽሩ ግን ጽንሕ ኢልና ክንሪኣ ኢና። ወርቃዊ ሰዓት ሒዝካ ምኻድከ እንታይ ጸገም የምጽእ? ከምኡውን wealth transfer፣ ካብ ሓደ ጀነሬሽን ናብ ካልእ ጀነሬሽን፣ ብፍላይ ኣብቲ ናይ ቀደም ዘበን ክኸውን ከሎ ወርቂ ኣዝዩ ኣገዳሲ እዩ ነይሩ። ምኽንያቱ ካልእ ኩሉ ቫልዩ ናቱ ክጎድል ይኽእል። መሬት፣ ወርቂ፣ ገዛ ጽቡቕ እዩ። ወርቂ ግን ካብ ጥንቲ እቲ ዝበለጸ store of value፣ ቫልዩ ናይ ገንዘብካ ኣዕሚቑ ክሕዝ ዝኽእል ቫልዩ ዘለዎ ኣገዳሲ ነገር እዩ። ስለዚ ብዶላር እንድሕር ሒዝካ ኣብ 20 ዓመት ናይ ምግዛእ ዓቕሙ ኣጸቢቑ እዩ ክጎድል፣ ዝኾነ ዓይነት ባጤራ ማለት እዩ። ስለዚ ወርቂ ኣንጻር ዝኾነ ይኹን ባጤራ፣ ፊያት ካረንሲ ይብልዎም እዚኦም መንግስቲ ፕሪንት ዝገብሮም። ወርቂ ስለምንታይ እዩ ክቡር ዝኸውን እንድሕር ኢልና፣ ከም ዓይኒ ኢንቨስትመንት ክንሪኦ ከለና፣ ንዝኾነ ነገር ኣገዳስነት ወይ ከዓ ክብሪ ናቱ ንክሕሉ ሓደ ስኬርስ ክኸውን ኣሎ። እንታይ ማለት እዩ? ብቐሊሉ ዘይርከብ። ስለዚ ወርቂ ብቐሊሉ ክርከብ ኣይክእልን እዩ። ብጣዕሚ ኣብ ሳሕቲ ዝርከብ፣ ዕደና ናቱ ድማ ዝኸበደ ስለ ዝኾነ ወርቂ ኩሉ ግዜ ቫልዩ ኣለዎ። ቀደም ካልኦት ማዕድናት ከም ወርቂ ክቡራት ነይሮም እዮም። ኣብነት ነሓስ ወይ ገለመለ ብብዝሒ ክወፁ ምስ ጀመሩ ግን፣ ክዕደኑ ምስ ጀመሩ እቲ ቫልዩ ናቶም ጎዲሉ። ወርቂ ስቲል እቲ ሪዘርቭ ናይ ወርቂ ውሑድ እዩ፣ ዕደና ናቱ ከዓ ከቢድ እዩ። ስለዚ ኣርቲፊሻል ድማ ክስራሕ ኣይክእልን። ሶ ወርቂ ኩሉ ግዜ ስኬርስ ወይ ከዓ ውሑድነት ስለ ዘለዎ ክቡር ይኸውን። ካልኣይ ንወርቂ ኣብ ፋብሪካ ክሰርሖ ፕሪንት ክትገብሮ ኣይትኽእልን ኢኻ። ዶላር ፕሪንት ክገብርዎ ጸገም የብሎምን። ኢንፋክት ኣብዚኣ እዋን እዚኣ ዘሎ ኣብ ሰርኩሌሽን ዘሎ ዶላር 40 ፐርሰንት ናቱ ካብ 2020 ድሕሪ ኮቪድ ዝተሰርሐ ፕሪንት ዝኾነ እዩ። ኢማጅን ናይ 200 ገለን ዓመት ዘለዋ ታሪክ ዘለዋ ሃገር ኣሜሪካ 40 ሚእታዊት እቲ ዶላር ኣብ ሰርኩሌሽን ዘሎ ኣብ ቢዝነስ ኣብቲ ኢኮኖሚ ኣብ ምሉእ ዓለም ማለት እዩ ኣብ ዝሓለፈ 2 ዓመት ማኒፋክቸር ዝኾነ እዩ። ክሳብ ክንደይ ቫልዩ ናይ ገንዘብ ማኒፕሌትድ ክኸውን ከም ዝኽእል የርእየካ። ስለዚ ወርቂ ብመንፅሩ ብቐሊሉ ክሰርሖ ስለ ዘይትኽእል ቫልዩ ናቱ ኩሉ ግዜ ስቶርድ ኮይኑ ይጸንሕ ማለት እዩ። ኦኬ፣ እዚ እቲ ኩሉ ጽቡቕ ካብ ወለዶ ናብ ወለዶ ከተሰጋግረሉ ጽቡቕ። እቲ ካልእ ኔጋቲቭ ጎኒ ናቱ ግን ስለምንታይ ኣብ ወርቂ ጥራይ ዘተኮረ ክትገብር ከም ዘይብልካ፣ ንእሽተይ ወርቂ ክትገብር ኣለካ፣ ግን ዓቢ ወርቂ ምግባርካ እንታይ ሪስክ ኣሎ? ሓደ፣ ከተንቀሳቕሶ ኣይትኽእልን ኢኻ። ምኽንያቱ ወርቂ ተሰኪምካ ትኸይድ ተኾይንካ ሪስክ ኣለካ። ኣብ ገዛኻ ኣቐሚጥካ ትኸይድ ተኾይንካ ሪስክ ኣለካ። ኣብ ባንኪ ክትእትዎ ተኾይንካ ኸኣ ይሰሪ ይዓቢ ጥራይ ዘይኮነ ዘሎ ቫልዩ ንዕዑ ንመከላኸሊ በዓል ገንዘብ ከተባኽን ኢኻ። ስለዚ very productive investment ኣይኮነን። ወረን ባፈት ከምኡ እዩ ዝብሎ። Gold is not a productive asset እዩ ዝብሎ። ምኽንያቱ ተቐሚጡ ዝነብር ደኣ እምበር ሓድሽ ቫልዩ ክሪኤት ዝገብር ኣሰት ኣይኮነን። ኣብነት ወረን ባፈት ብዙሕ ግዜ ብርክታት እዩ ዝመርጽ ካብ ወርቂ ንላዕሊ። ስለምንታይ? ብርክታት ካምፓኒታት ንዓለም ዝቕይር ዘሎ ቴክኖሎጂን ኣቑሑትን ፕሮዳክትን ዝሰርሑ ስለ ዝኾኑ ኣብኦም ኢንቨስት ክትገብር ከለኻ ነቲ ኢኮኖሚ ንሂማኒቲ ሰርቭ ትገብር ኣለኻ ይብል። ወርቂ ሒዝካ ገንዘብካ ኩሉ ኮፍ ተይልካ ግን ዝኾነ ይኹን ለውጢ ኣብቲ ሲስተም ትገብር የለኻ። ስለዚ ፕሮዳክቲቭ ኣሰት ስለ ዘይኮነ ብመንጽሩ ዓቢ ዕቤት ክትጽበ የብልካ ካብኡ። ነቲ ዘለካ ዳይ ክዕቅበልካ ዝኽእል እምበር ክዓብየልካ ብዙሕ ኣይክእልን እዩ። ስለዚ ኩሉ ገንዘብካ ወርቂ ምግባር ፓሲቭ እዩ ትብሉ፣ እቲ ገንዘብካ ኮፍ ዳይ ዝብል እምበር ክዓብየልካ ኣይክእልን እዩ። በንጻሩ ኮፍ ክብል ክንብል ከለና ኸ ሪስክ ኣለዎ። ኣበይ ኢኻ ከተቐምጦ ወርቂ? ብቐሊሉ ክስረቕ ይኽእል እዩ፣ ክጠፍእ ይኽእል እዩ፣ ክምንዝዑኻ ይኽእሉ፣ ክትቅተል እውን ትኽእል ብሰንኩ። ሪስክ ኣለዎ። ኣብ ባንኪ ከቐምጦ እየ ተልካ ኸዓ ኮፍ ኢሉ ንዘሎ ንብረት ወርሓዊ ድዩ ዓመታዊ ገንዘብ እናኸፈልካ ኸዓ ትኸስር። ስለዚ ብኻልእ መንገዲ ክንሪኦ ከለና ወርቂ ኸዓ ሪስክ ኣለዎ እዩ። ስለዚ እዚ ወዲ እዚ ድማ ኢንሹራንስ ክትኣትወሉ ኣለካ፣ ውሕስነት ንኸህልወካ ናይ ኢንሹራንስ ክትከፍለሉ ኣለካ። So all in all ዋላ እኳ ጽቡቕ እንተኾነ ከም ስቶር ሒዝካዮ ኮፍ ክትብል ተኾይንካ ግን ዘርብሓካ ዓይነት ኢንቨስትመንት ኣይኮነን። ስለዚ ኣብ ፖርትፎሊዮ ናትና ወርቂ ክህልወና ጽቡቕ እዩ። ኣብቲ ቅድሚት እውን ኣርእየኩም ነይረ። ወርቂ እዚ ናይትና ሓጂ መንጂ ገለ፣ ሓጂ መንጂ እኳ ኣይኮነን፣ ስልማት ገለ መለ ጽቡቕ እንድዩ መሰረታዊ። ኩሉ ኣብኡ ተጌርካዮ ግን ጸገም እዩ። ምኽንያቱ እሱ ወርቂ ጥራይ ኣይኮነን፣ ናይ ዲዛይን ዋጋ ብላዕሊ እውን ኣለዎ። ስለዚ እቲ ወርቂ ናይ ሓበሻ እንተሪኻዮ ወርቂ ግራም ክንደይ ኣሎ ዋግኡ ሓደ እዩ። እቲ ናይ ሓበሻ ግን ዲዛይን ስራሕን ስለ ዝውሰኸሉ ብላዕሊ ኣሎ። ናይ ዲዛይን ካብ ቫልዩ ይውሰኸሉን እዩ ነቲ ወርቂ ክሸጦ ከለኻ ዕዳጋ። ንዕኡ ነቲ ዲዛይን ናትካ ዝፈቱ ሰብ ተገዚእዎ ጥራይ እምበር ከም ወርቂ እቲ ዲዛይን ኣብ ልዕሊኡ ዝተወሰኸ ቫልዩ የብሉን ንዓኻ። ጎልድ እታ ቫልዩ እታ ሓፂን እታ ከባብ እታ ትሪእዋ ዘለኹም እሳ እዚኣ ፒውርሊ ጎልድ ከምዚኣ ንስቶር ኦፍ ቫልዩ ነዚኦም ዝጥቀሙ እቶም ኢንቨስተርስ ነዚ ወርቂ እዚ ሒዞም ኮፍ የብልዎ ማለት እዩ። እዚኣ ንእሽተይ እያ፣ ዝኾነ ቦታ ከተቐምጣ ትኽእል ኢኻ። ስለዚ እዚ ስቶር ኦፍ ቫልዩ ኣብ ዝኾነ ግዜ ድማ ክትቅይሮ ትኽእል ኢኻ። እቲ ናታ ብዙሕ ስልማታት ግን ካልእ መዓላ መፀባበቒ ግርማ ከምኡታት እውን ስለ ዝኾነ ኣብ ክንዲ ስቕ ኢሉ ዝቕመጥ ክረኣያሉ እውን ስለ ዝኽእላ ደቂ ኣንስትዮ ፅቡቕ ክኸውን ይኽእል እዩ። ብሓፈሻ ወርቂ ኣብ ዱባይ ከመይ ይዋግኡ ገለመለ ንዝብል ብዙሕ ኣርእስቲ ስለ ዘሎ ዋጋ ዕዳጋ እውን ስለ ዘሎ እቲ ዕዳጋ ካልእ ኣርእስቲ ምናልባት ተደሊኹም ገብረልኩም ይኽእል እየ። ኣብ ታሕቲ ግደፉለይ። ብዝተረፈ ወርቂ ሓደ ኣገዳሲ ነገር እዩ። ብዙሕ ኢንተረስቲንግ ነገር ርኢና ኣብዚ ዓዲ፣ ኣብቲ ዕዳጋ ናይ ወርቂ ማለት እዩ። መዓት ነገር እዩ ዘሎ። ወላ እኳ